ሓበሬታ ንተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ብኢንተርነት። ሚኒስትሪ ዜና መደባት ኣገልግሎት ቴሌቪዥን ኤርትራን ንድምፂ ሓፋሽ ኤርትራን ብኢንተርነት ማለት ላይቭ ስትሪም ንምዝርጋሕን ንምክፍፋልን ምስ ደንደን LLC ዝተባህለ ኣብ ኣሜሪካ ዝመደበሩ ትካል ውዕል ከቲሙ ኣሎ። ብመሰረት እዚ ውዕል እዚ ድማ ደንደን LLC ካብ 8 ሕዳር 2017 ጀሚሩ ምሉእን በይናውን ሕጋዊ መሰልን ሓላፍነትን ምዝርጋሕን ምክፍፋልን መደባት ፈነወ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ወሲዱ ኣሎ። በዚ ምኽንያት ሚኒስትሪ ዜና ኣቐዲሙ ብገለ ወገናት ብጽቡቕ ድሌት ዝነበረ ሃጓፍ ንምምላእ ክግበር ዝጸንሐ ዳግመ ፈነወ መደባት ኣገልግሎት ቴሌቪዥን ኤርትራ ብኢንተርነት እናመስገነ፣ ካብዚ ዕለት እዚ ንደሓር ግን በዚ ሕጋዊ ውዕል እዚ ቅዩዳት ምዃኖም የፍልጥ። ሚኒስትሪ ዜና። ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ነዚ ሰዓት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቐንዲ ነጥብታቱ ክንፍልም። ኣብ ዞባ ጋሽ ባርካ ንግቡእ ኣተሓሕዛ ልምዓት ጀራዲን ዝምልከት ርክብ ተኻይዱ። ኣብ መንደፈራ ሓድሽ መምርሒ ክራይ ኣባይቲ ኣብ ግብሪ ንምውዓል ቅጥዒ ናይ ምምላእ መስርሕ ጀሚሩ። ሃማደአ ጾታዊ ኣድልዎ ንምውጋድ ዝዓለመ ሓበራዊ ዘተ ወዲቡ። ኣብ ከተማ መቃድሾ ብዝተኻየደ መጥቃዕቲ 18 ኣባላት ፖሊስ ተቐቲሎም። ኣብ ከተማ ጀኔቫ ክካየድ ዝቐነየ ዘተ ሰላም ሶርያ ብዘይፍረ ከም ዝተበተነ ተገሊጹ። ኣሜሪካ ንኢራን ብምሕጋዝ ምልሻታት ሑቲን ከሲሳ። ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብ ዞባ ጋሽ ባርካ ንግቡእ ኣተሓሕዛ ልምዓት ጀራዲን ዝምልከት ርክብ ተኻይዱ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም። ኣብ ዞባ ጋሽ ባርካ ኣብ ወሰናስን ዓበይትን ንኣሽቱን ሩባታትን ካልእ ልሙዕ ቦታታትን ብውልቅን ማሕበርን ናይ ዝለምዕ ዘሎ ጀራዲን ግጉይ ኣተሓሕዛ ንምእራም ዝዝቲ ርክብ ብ12 ታሕሳስ ኣብ ከተማ ባረንቱ ተኻይዱ። እቲ ብላዕለዋይ ኮሚተ መኸተ ልምዓት ምዕራባዊ ዞባ ዝተወደበ ርክብ ኣተሓሕዛ ልምዓት ጀራዲን ንኣዋጃትን መምርሒታትን ሚኒስትሪ መሬት ማይን ኣከባብን ተኸቲሉ ዝኸደሉ ኣገባብ ብምርግጋጽ ኣፍራይነት ንምዕባይ ዝዓለመ እዩ። ክኢላታት ሕርሻን መሬትን ኣብ ዘቕረብዎ ጸብጻብ፣ እቲ ዞባ ከም ጋሽ፣ ባርካን ሳዋን ዝኣመሰሉ ዓበይቲ ሩባታት ዝስንጥቕዎ ኣብ ርእሲ ምዃኑ፣ ሰፊሕን ፍርያምን መሬት ከም ዝውንን፣ ብግቡእ ምስ ዝለምዕ ድማ ንጠለባት ሃገር ኣዕጊቡ ንሰደድ ዝቐንዐ ፍርያት ክሕፈሶ ዝኽእል ምዃኑ ሓቢሮም። መንግስቲ ዜጋታት ኣልሚዖም ንነፍሶምን ሃገሮምን ዝበቅዕ ምህርቲ ክሓፍሱ ምእንቲ በብግዜኡ ዕድላት ክኸፍት ከም ዝጸንሐ፣ ነቲ ዕድል ተጠቒሞም ድማ ልዕሊ 1300 ሓረስቶት ኣብ ኣስታት 5000 ሄክታር ልምዓት መስኖ ከካይዱ ምጽንሖም ጠቒሶም እቶም ክኢላታት፣ ይኹን እምበር መብዛሕትኦም ኣልማዕቲ ንሕጊ መምርሒታትን እናጠሓሱ መሬት ከባኽኑ ምጽንሖም ኣረዲኦም። ካብቲ ብቐጻሊ ክፍጸም ዝጸንሐ ጥሕሰታት ሕጊ ብዘይሕጋዊ ፍቓድ መሬት ምልማዕ፣ ክተልምዖ ንዝተዋህበካ መሬት ንኻልኦት ምክራይን ምሻጥን፣ ዝተመርሓልካ መሬት ዘይምልማዕ፣ ብዘይ ፍቓድ ካብ ዝተወሰነልካ ንላዕሊ መሬት ምሓዝ፣ ግቡእካ ዘይምኽፋልን ካልኦትን ዘጠቓልል ኮይኑ፣ ብዝምልከተን ኣካላት ክወሃብ ንዝጸንሐ ሓበሬታን መምርሕን ዕሽሽ ብምባል ንዓመታት ከም ዝቐጸለ በሪሁ። ተሳተፍቲ ናይቲ ርክብ ኣብ ኣተሓሕዛ ጀራዲን ዝጸንሐ ጥሕሰት ሕግን ኣገባብን ይስዕርር ብምህላው ህጹጽን ኣራምን ግብራዊ ስጉምቲ ክውሰድ ሓቲቶም። ኮሚተ መኸተ ልምዓት ምዕራባዊ ዞባ ድማ ኣብ ባይታ ዘሎ ኣተሓሕዛ ጀራዲንን ክረምታዊ ሕርሻን ብዕምቆት ብምርዳእ ዝቐረቡ መጽናዕታዊ ወረቓቕቲ ከምኡ እውን መምርሒታትን ኣዋጃትን ሚኒስትሪ መሬት ማይን ኣከባብን ብምግንዛብ ንመምርሒ መሰል ተጠቃምነት ክረምታዊ ሕርሻ ምርኩስ ብምግባርን ርእይቶታት ህዝቢ ኣብ ግምት ብምእታውን ሕርሻዊ እቶታውነት ብምኽዕባት ረብሓ ህዝብን ሃገርን ዘረጋግጽ ህጹጽ ግብራዊ ስጉምቲ ክውሰድ ወሲኑ። እቲ ውሳነ ንኣብነታውያንን ብሕጊ ተቐይዶም ንዝሰርሑን ጻዕራማት ሓረስቶት ዘተባብዕ፣ ነቶም ካብ ሕጊ ወጻኢ መሬትን ኣከባብን ዘባኽኑ ድማ ዝእርም ምዃኑ ኣብቲ ኣጋጣሚ ተሓቢሩ። ኣብ ንኡስ ዞባ መንደፈራ ብሚኒስትሪ ዞባዊ ምምሕዳር ዝወፀ ሓድሽ መምርሒ ውዕል ክራይ ናይ ግሊ ኣባይቲ ኣብ ግብሪ ንምውዓል በብምምሕዳር ከባቢኡ ናይ ኣካራይን ተኻራይን ቅጥዒ ናይ ምምላእ መስርሕ ተጀሚሩ። ሓላፊት ቤት ጽሕፈት ክራይ ኣባይቲ ኣብቲ ንኡስ ዞባ ወይዘሮ ለምለም ዮሴፍ ንኤሪና ኣብ ዝሃበቶ ሓበሬታ፣ መንግስቲ ነቲ ኣብ ልዕሊ መነባብሮ ዜጋታት ተጽዕኖ ክፈጥር ዝጸንሐ መመሊሱ ዝንህር ዋጋ ክራይ መንበሪ ገዛ ገደብ ንክገብረሉ ዘውጽኦ መምርሒ በቢ ዞናኡ ብዝወጸሉ ቅማረ ዋጋታት ክስራሓሉ ተጀሚሩ ከም ዘሎ ብምጥቃስ፣ ምትሕብባር ነበርቲ ክዓዝዝ ጸዊዓ። ህዝቢ ኣብ ኣተገባብራ ናይቲ መምርሕን ምምላእ ቅጥዒ ተኻራይን ኣካራይን ብንጥፈት ምእንቲ ክዋሳእ ኣቐዲሙ መብርህን ኣድላይ ሓበሬታን ከም ዝተዋህቦ ዝሓበረት ወይዘሮ ለምለም፣ ከም ውጽኢቱ ህዝቢ ኣብ ግዜኡ ዘድልዮ ቅጥዕታት ኣማሊኡ ይቐርብ ብምህላዉ ኣብ ኣሳልጦ ስርሖም ሓጋዚ ኮይኑ ምህላዉ ገሊጻ። ኣብ መወዳእታ ድማ ናይ ምምላእ ቅጥዕን ምትማን ዋጋ መስርሕ ምስ ተዛዘመ እቲ ዝኸበደ ስራሕ ምቁጽጻር ምዃኑ ዝሓበረት ወይዘሮ ለምለም፣ ብውሽጣዊ ስምምዕ ካብቲ ዝተተመነ ንላዕሊ ክኸፍሉን ከኽፍሉን ዝርከቡ ኣካረይትን ተኻረይትን ስጉምቲ ክውሰዶም ምዃኑ ኣነጺራ። ሃማድአ ምስ ናይ ስራሕ መሻርኽቱ ብምትሕብባር ጾታዊ ኣድልዎ ንምውጋድ ዝዓለመ ሓበራዊ ዘተ ትማሊ ኣካይዶም። ጋዜጠኛ ዳናይት ገብረ ህይወት ተኸታቲላ ዘዳለወቶ ትሕዝቶ ቀጺሉ ይቐርብ። ሃገራዊ ማሕበር ደቂ ኣንስትዮ ኤርትራ ምስ ፕሮግራም ልምዓት ሕቡራት ሃገራት ብምትሕብባር ጾታዊ ኣድልዎ ንምውጋድ ኣብ ዝምልከት ኣህጉራዊ ውዕል ዘሎ መረዳእታ ንምዕባይ ዝዓለመ ሓባራዊ ዘተ ብ13 ታሕሳስ ኣብ ማእከላይ ቤት ጽሕፈቱ ወዲቡ። ኣብቲ ከም መዛዘሚ ናይቲ ብምኽንያት ኣህጉራዊ ቅነ ቃልሲ ኣንጻር ጾታዊ ኣድልዎ ኣብ ዞባታት ዝተኻየደ ዓውድታት ዘተ ዝተሰርዐ መደብ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሰን ሚኒስተር ዕዮ ሰብኣዊ ድሕነትን ወይዘሮ ልኡል ገብረኣብን ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ከምኡውን ኣብ ኤርትራ ዝመደበሮም ዲፕሎማሰኛታትን ሓለፍቲ ትካላት ሕቡራት ሃገራትን ተረኺቦም ነይሮም። ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ማሕበር ኣብ ልዕሊ ደቂ ኣንስትዮ ዘጋጥም ጾታዊ ኣድልዎ ንምውጋድን መሰላተን ንምሕላውን ይሰርሕ ከም ዘሎ ብምሕባር፣ ኣብ ምውጋድ ክሽቦ፣ መርዓ ትሕቲ ዕድመን ጾታዊ ዓመጽን ተመዝጊቡ ዘሎ ዓወታት ብኣብነት ዝጥቀስ ምዃኑ ኣብሪሃ። ተጸዋዒት ቤት ጽሕፈት ውድብ ሕቡራት ሃገራትን ወኪል ፕሮግራም ልምዓትን ኣብ ኤርትራ ሚስ ሱዛን ንጎንጊ ብግደኣ፣ ኣብ መላእ ዓለም ሓንቲ ካብ ሰለስተ ደቂ ኣንስትዮ ኣካላውን ጾታውን ዓመጽ ከም ዘጋጥመን፣ 750 ሚልዮን ትሕቲ ዕድመ ከለዋ ከም እተመርዓዋ፣ ልዕሊ 250 ሚልዮን ድማ ንምኽንሻብ ዝተቓልዓ ምዃነን ጠቒሳ፣ እዚ ኣሃዝ እዚ ጾታዊ ኣድልዎ ንምውጋድ ንዝካየድ ቃልስን ብድሆታቱን ዘነጽር ምዃኑ ብምሕባር፣ ንቑሕን ውሁድን ቃልሲ ማሕበራት ደቂ ኣንስትዮን ፖለቲካዊ መብጽዓን ወሳኒ ምዃኑ ኣስሚራትሉ። ነዚ ሓባራዊ ዘተ ዝመርሐት ኣብ ቤት ጽሕፈት ሕቡራት ሃገራት ኣብ ኤርትራ ኣማኻሪት ጾታዊ ምዕሩይነት ሚስ ማርያና ጎመዝ ብወገና፣ ኤርትራ ጾታዊ ኣድልዎ ንምውጋድ ከምኡውን ተግባራውነት ኣህጉራዊ ውዕልን ኣድማዕነቱን ንምርግጋጽ ትገብሮ ዘላ ጻዕሪ ብኣብነት ከም ዘጥቅሳ ገሊጻ። ኣቐዲሞም ብሕጽረት ማይ ክሽገሩ ዝጸንሑ ነበርቲ ከተማ ተሰነይ ቅድሚ 6 ዓመታት ዝተዋደደሎም ፕሮጀክት መሰረታዊ ፍታሕ ስለ ዘምጻሎም፣ ቀጻልነቱ ንምውሓስ ካብኣቶም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ወኪል ኤሪና ኣማኑኤል ተስፋይን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ነበርቲ ከተማ ተሰነይ ኣብ 2011 ዝተተግበረ ፕሮጀክት ጽሩይ ዝስተ ማይ ዝፈጠሮ መስተርሆት ቀጻልነት ንኽህልዎ ካብኣቶም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብሕጽረት ማይ ዝሻቐልዎ ዝነበሩ ከቢድ እዋን ብምዝካር፣ ኣብዚ እዋንዚ መሰረታዊ ፍታሕ ብምርካቡ ግዜኦም ፕሮጀክት ንምንዋሕ ይሰርሑ ምህላዎም ገሊጾም። ቅድሚ ሕጂ ዝነበረ ብቦጥ፣ ቦጥ እውን ድሕሪ ክንደይ ኮለል መከራን እዩ ዝርከብ ነይሩ። ሕጂ ግን ኣብ ድላይካ ንኣገልግሎት ትካልካን ንተጠቀምትን እቲ ዝበለጸን ዝሓሸን ኮይኑ ረኺብናዮ ኣለና። እቲ ቤት ጽሕፈት በታ ቁጽሪ ናይታ ናትካ ዓዳሊት ቁጽሪ ናታ ጽሒፍካ መጺኻ ኣብ ዝሓሸን ዝጸፈፈን ጠጠው ኣይትብል፣ ግዜ ኣይትወስድ፣ ሪጋ እውን የብሉን። እቲ ዝሓሸ ኮይኑ ረኺበ ኣነ። ኩለ ቤት ማይ ለየአቴት መስመር ናይ ማይ እየህሌት። ኦሮ ኦሮ ኖሱ መቅደረት ናይ ኖሱ አማ ህማል ናይ ኖሱ ለኢተርፈ ንኡስ ዞባ ተሰነይ ዲብ ትርእዩ እንተህሌከ ልሔሳቱ ማይ ዲብ ንኡስ ዞባ ተሰነይ ሕርየት ማይ ካምለት ብና። ሓላፊ ኣገልግሎት ምዕዳል ማይ ንኡስ ዞባ ተሰነይ ኣቶ ዑስማን ሓሰን ብወገኑ፣ እቲ ቤት ጽሕፈት ቀረብ ማይ ናብ ነፍሲ ወከፍ ገዛ ንምብጻሕ ኣብ ዘካይዶ ዘሎ ጻዕሪ ዛጊት ልዕሊ 3200 ስድራ ቤታትን ትካላትን ተጠቀምቲ ኮይኖም ምህላዎም ኣረዲኡ። እቲ ዔላ ነይረን፣ ንሕና ኸኣ ብወገንና ሓንቲ ዔላ ኹዒትና ተደራቢት ብጀነሬተር ትሰርሕ፣ ነቲ ኣገልግሎት ጽቡቕ ድፊት ወይ ከኣ ጽቡቕ እንታሽሙ ክህቦ ክኢሉ ማለት እዩ። እቲ ዕግበት ማይ ዕጉብ እዩ፣ ጸገም የብሉን። እዚ ርሕቕ ርሕቕ ዝበለ ከባቢታት በዓል ዞባ ሰላም ከባቢ እንተዘይኮይኑ ካሊእ ጸገማት የለን ማለት እዩ። እቲ ቤት ጽሕፈት ካብ 1 ታሕሳስ 2017 ኣብ ዋጋ ማይ ምጉዳል ክገብር ምዃኑ ዝሓበረ ኣቶ ዑስማን፣ ብቡምባ ንመንበሪ ገዛ ዝዕደል ን1 ሜትር ኪዩብ ብ20 ናቕፋ ዝነበረ ናብ 11 ናቕፋ፣ ንትካላት ካብ 25 ናቕፋ ናብ 14 ናቕፋ፣ ናይ ሓባር ንቑጣታት ንዝግልገሉ ድማ ንፊስቶ ካብ 6 ናቕፋ ናብ 4 ናቕፋ ክጎድል ምዃኑ ሓቢሩ። ኣብ ከተማ ሓጋዝ ምምሕዳር ከባቢ ሓርነት ምርጫ ኣመሓደርትን ኣካየድቲ ስራሕን ብ11 ታሕሳስ ተኻይዱ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ሱታፌ ሞጒሶም። ኣብቲ ኣጋጣሚ ኣብ ስራሕ ዝጸንሑ ኣመሓደርትን ኣካየድቲ ስራሕን ናይ 2 ዓመት ጸብጻብ ስርሖም ንህዝቢ ኣቕሪቦም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ዑስማን ኣብ ዘስምዐቶ ቃል፣ እቶም ዝተመርጹ ኣመሓደርቲ ኣብቲ ንኡስ ዞባ ዝካየድ ልምዓታዊ መደባት ንኽድንፍዕ ኣበርቲዖም ክሰርሑ ኣዘኻኺራ። ኣብ ንኡስ ዞባ ሓጋዝ ኣብ ዝሓለፈ ወርሒ ኣብ ሸሞንተ ምምሕዳራት ከባቢ ተመሳሳሊ ምርጫታት ተኻይዱ ምንባሩ ካብ ቤት ጽሕፈት ምምሕዳርቲ ንኡስ ዞባ ዝተረኽበ ሓበሬታ የመልክት። ቀጺሉ ዝቐርብ ኣህጉራዊ ዜና እዩ። ድሕሪ እዛ ሓጻር መሰጋገሪት ሒዝናልኩም ክንምለስ ኢና። ንምክትታልኩም ደጊምና ንዕድም። ዜና ወጻኢ። ብ14 ታሕሳስ ኣብ ከተማ መቓድሾ ኣብ ዝርከብ ማእከል ስልጠና ፖሊስ ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 18 ኣባላት ፖሊስ ከም ዝተቐትሉ ማዕከናት ዜና ኣቃሊሐን። በዚ ኣብ ከተማ መቓድሾ ዝተፈጸመን ኣልሸባብ ሓላፍነት ዝወሰደሉን መጥቃዕቲ ልዕሊ 20 ካልኦት ከም ዝቖሰሉ ሰብ መዚ ሶማል ኣፍሊጦም ኣለዉ። ዝሓለፈ ወርሒ ኣብ ከተማ መቓድሾ ብዝተኻየደ ተመሳሳሊ መጥቃዕቲ ልዕሊ 500 ሰባት ከም ዝተቐትሉ ዘመልክቱ ጸብጻባት፣ በዚ ተደጋጋሚ ተርእዮታት ጸጥታዊ ዘይምርግጋእ እታ ሃገር ይገድድ ከም ዘሎ የረድኡ። ኣብ ከተማ ጀኔቫ ስዊዘርላንድ ክካየድ ዝቐነየ ብሕቡራት ሃገራት ዝተወደበ መበል ራብዓይ ዘተ ሰላም ሶርያ ብ14 ታሕሳስ ብዘይፍረ ከም ዝተበተነ ተገሊጹ። ነቲ ኣኼባ ዝመርሐ ላዕለዋይ ተጸዋዒ ሕቡራት ሃገራት ኣብ ጉዳይ ሶርያ ስቲፋን ዴ ሚስቱራ ኣብቲ ዘተ ኣብ መንጎ ወኪል መንግስቲ ሶርያን ወከልቲ ተቃወምቲ ሰልፍታትን ቀጥታዊ ዝርርብ ክካየድ ትጽቢት ከም ዝግበር ሓቢሩ እኳ እንተነበረ፣ ክሰምር ግን ከም ዘይከኣለ ኣብሪሁ። ላዕለዋይ ተዛታይ መንግስቲ ሶርያ ባሻር ኣልጃዕፈሪ ኣብ ዝሃቦ መግለጺ፣ መንግስቲ ሶርያ እቲ ዘተ ሰላም ክስጉም ድልየት እኳ እንተነበሮ፣ ተቃወምቲ ወገናት ግን ንኸይዕወት ዕንቅፋታት ከም ዝፈጠሩ ወቒሱ። ኣብቲ ዘተ ተቃወምቲ ሓይልታት ፕሬዚዳንት ባሻር ኣልኣሳድ ኣብ መሰጋገሪ ፖለቲካዊ መስርሕ ተራ ከይህልዎ ዝብል ቅድመ ኩነት ብምቕራብ፣ ነቲ ዘተ ሰላም ገና ካብ መፈለምትኡ ከም ዝዘረግዎ እዩ ባሻር ኣልጃዕፈሪ ሓቢሩ። ላዕለዋይ ተጸዋዒ ሕቡራት ሃገራት ኣብ ጉዳይ ሶርያ ስቴፋን ዴ ሚስቱራ ብ13 ታሕሳስ ምስ ኣብ ስዊዘርላንድ ዝመደበራ ቴሌቪዥን ኣብ ዝገበሮ ቃለ መሕትት፣ ነቲ ንሻድሻይ ዓመቱ ቀጺሉ ዘሎ ግጭት ሶርያ ንምዕራፍ መንግስቲ ባሻር ኣልኣሳድ ስምምዕ ሰላም ክኽትም ሩስያ ጸቕጢ ክትገብረሉ እዩ ጸዊዑ። ተቃወምቲ ሰልፍታት ሶርያ ቅድሚ እቲ ዘተ ሰላም ኣብ ከተማ ሪያድ ስዑዲ ዓረብ ኣብ ዘካየድዎ ርክብ ወካሊ ጉጅለ ከም ዘቖሙን ኣብቲ ዘተ ሰላም ዘቕረብዎ ነጥብታት ከም ዝመመዩን ይዝከር። ኣሜሪካ፣ ኢራን ንምልሻታት ሕትዩን ናይ የመን ሚሳይላት ዘጠቓልል ወተሃደራዊ ኣጽዋር ከም ዝሃበት ዘነጽር ምዃኑ ዝገለጸቶ ጭብጥታት ብ14 ታሕሳስ ንማዕከናት ዜና ኣቕሪባ። ኣብ ልዕሊ እቲ ሕትዩን ናብ ስዑዲ ዓረብ ዝተኮስዎ ሚሳይላት ምርመራ ዘካይደሉ ዘሎ ወተሃደራዊ ማዓስከር ንማዕከናት ዜና ዝዓደመ ሚኒስትሪ ምክልኻል ኣሜሪካ፣ እቲ ኣጽዋር ኣብ ኢራን ዝተሰርሐ ምዃኑ ከም ዘረጋገጸ ገሊጹ። እቲ ጭብጥታት ኢራን ንውሳኔታት ሕቡራት ሃገራት ትጥሕስ ከም ዘላ ዘነጽር ምዃኑ ድማ ኣስሚሩሎ። ኢራን ንተቃወምቲ ሕትዩን ናይ የመን ወተሃደራዊ ኣጽዋር ከም ዘይሃበት እያ እትምጉት። እዚ ብኣሜሪካ ዝተወስደ ስጉምቲ ደገፍ ነቲ ምምሕዳር ዋሽንግተን ኣብ ልዕሊ ኢራን ተሪር ስጉምቲ ክውሰድ ምዃኑ ክህቦ ዝጸንሐ መግለጺ ምዃኑ ድማ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃሊ ኣብ ዝሃበቶ ጋዜጣዊ መግለጺ እውን እቲ ዝተረኽበ ጭብጢ ኢራን ብባይቶ ጸጥታ ሕቡራት ሃገራት ንዝተበየነ ውሳኔታት ትጥሕሶ ከም ዘላ ዘርኢ ዘየወላውል ጭብጢ ምዃኑ እያ ኣብሪሃ። ምምሕዳር ዋሽንግተን ኣቐዲሙ ኢራን ዝዓበየት መዋሊት ሽበራ ክብል ከሲስዋ ምንባሩ ይፍለጥ። ቆጵሮስ፣ ግብፅን ግሪክን ብ14 ታሕሳስ ጸጥታ ማያዊ ግዝኣተን ንምሕያል ዝኽእል ስምምዕ ከቲመን። እቲ ስምምዕ ሚኒስትራት ምክልኻል ሰለስቲአን ሃገራት ኣብ ቆጵሮሳዊት ከተማ ላራንካ ተራኺቦም ኣብ ዘካየድዎ ስሉሳዊ ርክብ እዩ ተኸቲሙ። እተን ሃገራት ኣብ ማእከላይ ባሕሪ እናዘየደን ዝመጽእ ዘሎ ዘይሕጋዊ ምስግጋርን መሸጣን ደቂ ሰብን ምጭጫሕ ሽበራውያን ጉጅለታትን ንምቁጽጻር ከምኡ እውን ጸጥታዊ ማያዊ ግዝኣተን ብሓባር ከውሕሳ ከም ዝተረዳድኣ ተገሊጹ። ከም ኣካል እቲ ስምምዕ ሰለስቲአን ሃገራት ንዘለወን ምትሕብባር ንምድልዳልን ዓቕምታተን ንምስናይን ሓበራዊ ወተሃደራዊ ልምምድ ከካይዳን ንዕኡ ዝከታተል ሓበራዊ ኣወሃሃዲ ኣካል ከቑማን ምዃነን ተገሊጹ። ምኽታም ናይዚ ስምምዕ እተን ሰፊሕ ክፋል ማእከላይ ባሕሪ ዝውንና ሃገራት ጥሩፋት ሽበራውያን ጉጅለታት ንዘካይድዎ ዘይሕጋዊ ምስግጋር ዕጥቅን ስንቅን ኣብ ምቁጽጻርን ጸጥታዊ ውሕስነት ዞባ ኣብ ምርግጋጽን ዝጻወትኦ ተራ ከም ዘዕብዮ ይግለጽ። ሩስያ ኣብ ምምዕባል ጽላታት ትሕተ ቅርጺ ትምህርትን ጥዕናን ኣተኲራ ትሰርሕ ከም ዘላ ፕረዚደንት ቭላድሚር ፑቲን ብ14 ታሕሳስ ኣብ ዘካየዶ ዓመታዊ ጋዜጣዊ ዋዕላ ገሊጹ። ፕረዚደንት ፑቲን ኣብ መደርኡ ቁጠባዊ ኣታዊታት ዜጋታት ክብ ብምባል ማሕበራዊ ህይወት ንምርግጋእ ብዕቱብ ይስራሕ ከም ዘሎ ኣረዲኡ። ቁጠባዊ ሕውየት ሩስያ ብዘቤታዊ ጠለባት ከም ዝምእዘን ዝጠቐሰ ፕረዚደንት ፑቲን ንክልተ ዓበይቲ ብድሆታት ማለት ምንቁልቋል ዋጋ ነዳድን እገዳ ሃገራት ምዕራብን ብምስጋር ኣብዚ እዋን እዚ ጽቡቕ ገስጋስ የርኢ ከም ዘሎ ኣረዲኡ። ኢንዱስትርያውያን ሕርሻውን ትምህርቲ ካብቶም ቀንዲ ዓንዲ ሕቖ ቁጠባዊ ሕውየት ሩስያ ምዃኖም ፕረዚደንት ፑቲን ብተወሳኺ ገሊጹ ኣሎ። ጉዳይ እቲ ኣብ መንጎ ሩስያን ሃገራት ምዕራብን ተኸሲቱ ዘሎ ዘይምቅዳው ብዝምልከት ኣብ ዝሃቦ መግለጺ ድማ ፕረዚደንት ፑቲን ሃገሩ ኣብ ወተሃደራዊ ምትፍናን ብሓፈሻ ውድድር ምምዕባል ኣጽዋር ድማ ብፍላይ ክትጽመድ ከም ዘይትደሊ ኣፍሊጡ። ኣብ 2018 ኣብ ዝካየድ ፕረዚደንታዊ ምርጫ ዳግም ክወዳደር ምዃኑ ብወግዒ ዘፍለጠ ፕረዚደንት ፑቲን ፖለቲካዊ፣ ዲፕሎማስያውን ማሕበረ ቁጠባውን ገስጋስ ሃገሩ ኣብ ምውሓስ ከም ዝሰርሕ ሓቢሩ ኣሎ። ፕረዚደንት ደቡብ ኮርያ ሙን ጃኢን ኣብ ቻይና ናይ ኣርባዕተ መዓልታት ናይ ስራሕ ምብጻሕ ንምፍጻም ብ13 ታሕሳስ ከተማ ቤይጂን ኣትዩ። ፕረዚደንት ሙን ብ14 ታሕሳስ ምስ ቻይናዊ መዘንኡ ሲ ጂንፒንግ ተራኺቡ ንክልቲአን ሃገራት ኣብ ዘገድሱ ዛዕባታት ከም ዘተየ እውን ተፈሊጡ ኣሎ። ክልቲኦም መራሕቲ ኣገደስቲ ቁጠባዊ ስምምዓት ክኽትሙ ትጽቢት ከም ዝግበር ዝእምቱ ጸብጻባት ጉዳይ ሓውሲ ደሴት ኮርያ ከም ኣጀንዳ ከልዕልዎ ከም ዝኽእሉ እውን ሓቢሮም። ደቡብ ኮርያ ጸረ ሚሳይል ኣሜሪካ ኣብ መሬታ ክትተክል ብምፍቃዳ ኣብ መንጎኣን መንጎ ቻይናን ዘይምትእምማን ከም ዝተፈጥረ ናይ ቀረባ ተዓዘብቲ ይገልጹ። ይኹን እምበር ቁጠባዊ ዝምድናተን ሃገራት ጽቡቕ ገስጋስ የርኢ ከም ዘሎ ዝጠቕሱ ጸብጻባት ንግዳዊ ምልውዋጣተን ኣብዚ ዓመት እዚ ልዕሊ 200 ቢልዮን ዶላር ከም ዝበጽሐ የረድኡ። ናይ መወዳእታ ዜና። ሰራዊት ዒራቅ ብዳዕሽ ናይ ዝተቐትሉ 400 ሰላማውያን ሰባት ኣስከሬን ዝሓዘ ጋህስታት ኣብዚ ሳልስቲ እዚ ከም ዝረኸበ ሓቢሩ። እቲ ኣስከሬናት ናይ ነበርቲ ሰሜናዊ ምዕራብ ዒራቅ ምዃኑ ዝሓበሩ ኣዘዝቲ ናይቲ ሰራዊት ተመሳሳሊ ጋህስታት ክህሉ ከም ዝኽእል ብምእማት ናይ ምድላይ ስርሒት ክቕጽል ኣዚዞም ኣለዉ። ግብረ ሽበራዊ ጉጅለ ዳዕሽ ኣብቲ ከባቢ ከካይዶ ብዝጸንሐ ውግእን መጥቃዕትታትን ኣሽሓት በርጌስ ከም ዝተቐትሉ፣ ኣስታት ፍርቂ ሚልዮን ድማ ኣብ ውሽጢ ዓዶምን ናብ ካልኦት ሃገራትን ከም ዝተመዛበሉ ጸብጻባት ይጠቕሱ። ሰራዊት መንግስቲ ዒራቅ ኣብ ልዕሊ እቲ ግብረ ሽበራዊ ጉጅለ ከካይዶ ዝጸንሐ ቃልሲ ሙሉእ ብሙሉእ ከም ዝተዓወተ ዝሓለፈ ሰሙን ብወግዒ ምእዋጁ ይፍለጥ። ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ዓርቢ ዝተዳለወ ዕለታዊ ዜና ስፖርት እንሆ። ሃገራዊ ፈደሬሽን ኩዕሶ እግሪ ኤርትራ ከም መቐጸልታ ናይቲ ምስ ፊፋ ዝገብሮ ዘሎ ምትሕብባር ስልጠና ኣሰልጠንቲ ግራስሩትስ ይህብ ኣሎ። እዚ ካብ ሶኒ 11 ታሕሳስ ክሳብ ሎሚ 15 ታሕሳስ ዝቕጽል ስልጠና ብተወላዲ ሲሸልስ ኡሪክ ማትዮት እዩ ዝወሃብ ዘሎ። ዳይሬክተር ቴክኒክ ሃገራዊ ፈደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ ነቲ ዝወሃብ ዘሎ ስልጠና ብዝምልከት ኣብ ዝሃቦ ሓበሬታ፣ እቲ ስልጠናታት ኣብ ክልተ ዕላማታት ዘተኮረ ምዃኑ ድሕሪ ምግላጽ፣ እቲ ቀዳማይ ሓደስቲ ኣገባባት ኣሰለጣጥና ምትእትታው ክኸውን እንከሎ፣ እቲ ካልኣይ መደብ ድማ ደረጃ ኩዕሶ እግሪ ህጻናት በጺሕዎ ዘሎ ኩነታት ንምግምጋም ኢሉ። ኣብዚ 5 መዓልታት ዝጸንሕ መደብ ስልጠና ካብ ኩለን ዞባታት ሃገርና ዝተዋጽኡ 30 ሰልጠንቲ ይሳተፉ ከም ዘለዉ ተፈሊጡ። ነቲ ስልጠና ዝህብ ዘሎ ሲሸልሳዊ ኡልሪክ ማትዮስ ንዝወሃብ ዘሎ ስልጠና ኣመልኪቱ፣ እዚ መቐጸልታ ናይቲ ፊፋ ደረጃ ኩዕሶ እግሪ ኣባል ሃገራት ንምምዕባል ዘካይዶ ዘሎ መደብ እዩ። ኣብ ስልጠና ዝሳተፉ ካብ 6 ክሳብ 12 ዓመት ንዝዕድሚኦም ሰልጠንቲ ህጻናት ዝምህሩ ኣሰልጠንትን መምህራንን እዮም ድሕሪ ምባል፣ እቲ ስልጠና ኣብ ቴክኒካዊ፣ ኣካላውን ናይ ውህደት ስራሕን ብክልሰ ሓሳብን ብግብርን ከመይ ገይሮም ነቶም ቆልዑት ዝኸውን መደብ ኣሰለጣጥና ከም ዝውድቡ ዝዓለመ ስልጠና እዩ ዝወሃቦም ዘሎ ኢሎም። ኣስዒቡ፣ ኣብዘን ዝጸናሕኩለን መዓልታት ኣብ ኤርትራ ካብ ዝካየዱ ናይ ግራስሩት ናይ ስልጠና መደባት ክዕዘብ ዕድል ረኺበ እየ። 5000 ዝበጽሑ ቆልዑ ኣብ ስልጠና ከም ዘለዉ ድማ ኣፍሊጠ ኣለኹ። ንገለ 120 ዝኾኑ ሰልጠንቲ ቆልዑ ድማ ኣብዚ ናይ ግብራዊ ልምምድ መደብና ክንጥቀመሎም ክኢልና ኢና። ኣዝዩ ዘገርም ክእለት ዘለዎም ቆልዑ ድማ ተዓዚበ ኣለኹ። ዝቕጽል ስራሕ ውድድራት ምስራዕ እዩ ክኸውን። ግራስሩትስ መጻኢ ናይ ዓበይቲ ውድድራት እዩ። እዞም ቆልዑ ዝርእይዎ ዝዓበየ ዕላማ መታን ክህልዎም ብደረጃ ሃገራዊት ጋንታ ኣብ ዝውደብ ውድድራት ብዝከኣል መጠን ክትሳተፉ ከም ዘለኩም እየ ዘገንዝብ ኢሎም። ሻምፒዮን ቅድድም ብሽክለታ ዞባ ማእከል ትማሊ ሓሙስ ተቐዳደምቲ ካልኣይ ዲቪዥን ብዘካየድዎ ናይ በረኻ ውድድር ቀጺሎም። ተቐዳደምቲ ካልኣይ ዲቪዥን ቀዳማይ መድረኽ ሻምፒዮን ናይ በረኻ ውድድር እዮም ፈሊሞም። ትማሊ ሓሙስ ካብ ከባቢ ባሕቲ መስከረም ከተማ ኣስመራ ተበጊሶም ድማ ከተማ መንደፈራ በጺሕካ ኣብ ብሎኮ ጎዳይፍ ዝዛዘም 108 ኪሎ ሜተር ዝንውሓቱ ውድድር ኣካይዶም። ኣብቲ መድረኽ ሽልማት ዘለዎ ክልተ ናይ ዓቐበት ቅጽበታዊ ውድድራት እውን ተሰሪዑ ነይሩ። በዚ መሰረት ተቐዳደምቲ ንጎ ሰዓት 8 ቅድሚ ቀትሪ ብሓላፊ ውድድርን ስነ ስርዓትን ፈደሬሽን ቅድድም ብሽክለታ ዞባ ማእከል ኣቶ ተመስገን ተኸስተ ተበጊስኖም። ኣስናን ብሽክለቶም ብምትራር ብዘካየድዎ ዝነበሩ ናህሪ ድማ ብሓባር እኳ ቁልቁለት መንጉዳ እንተበጽሑ፣ ገለገለ ተቐዳደምቲ ግን ብሰንኪ ምብልሻው ብሽክለታ ክድሕሩ ተራእዮም። ዝተረፉ ካልኦት ናህሮም ከይነከዩ ብምጉዓዝ ኣብ ከባቢ ድባርዋ ዳርጋ ኩሎም ኣብ ሓደ ተኣከቡ። ብሓንሳብ ድማ መንደፈራ በጺሖም ኣንፈቶም ናብ ኣስመራ ኣቕንዖም። ተቐዳደምቲ ኣብ ተራ እምኒ ከባቢ ሓምላይ ደሴት ምስ በጽሑ ግና ቴድሮስ ተስፋልደት ኣስቤኮም። ናትናኤል ኣብርሃም ደንደን፣ መትከል ምስጉን ኤሪተል፣ ኣዶናይ ከሰተ ሰምበል ሓያል መጥቃዕቲ ኣካየዱ። እዞም ተቐዳደምቲ ካብ ዓባይ ጉጅለ ብምምላቕ ኣብ ከባቢ ዓይኒ መረብ ቀዳመይቲ ተላልያ ንዝነበረት ናይ ዓቐበት ቅጽበታዊ ውድድር ተዓዊቶምላ። ነዊሕ ከይተጓዕዙ ግና ኣብ ሽከቲ ቀዳመይትን ካልኣይትን ጉጅለ ተኣኪበን። ዓቐበት መንጉዳ ድማ ብሓባር ተተሓሓዝዎም። ኣብቲ ተሪር ዓቐበት ፋሕፋሕ ክብሉ ግዜ ኣይወሰደሎምን። በዚ መሰረት ተቐዳደምቲ ያዕቆብ ደበሳይ ኤሪተል፣ ሃገር ዓንደማርያም ሰምበል፣ ቶማስ ጎይትኦም ኣስቤኮም፣ ቴድሮስ ተስፋልደት ኣስቤኮ ነታ ተላልያ ዝነበረት ካልኣይቲ ናይ ዓቐበት ቅጽበታዊት ውድድር ተዓዊቶምላ። ተቐዳዳማይ ክለብ ኣስቤኮ ቴድሮስ ተስፋልደት ኣብቲ ዕለት ብዘዋህለሎ 6 ነጥቢ ተሸላሚ ናይ ዓቐበት ክኸውን እንከሎ፣ ያዕቆብ ደበሳይ ካብ ኤሪተል ድማ ብ5 ነጥቢ ስዒቡ ካልኣይ ተርታ ሒዙ። ዕዉታት ተሸለምቲ ናይ ዓቐበት ውድድር ድሮ ተፈሊጦም እኳ እንተነበሩ፣ እታ ብጋንታን ብውልቅን ናይ ሻምፒዮን ነጥቢ እተውህብ ናይ መወዳእታ ማለት ናይ መድረኽ ቅጽበታዊ ውድድር ኣብ ከባቢ ብሎኮ ጎዳይፍ ትጽበዮም ነበረት። እታ ኣብ መንጉዳ ዝተመቓቐለት ጉጅለ ድማ ኣብ ቅድሚት ንተቐዳደምቲ ያዕቆብ ደበሳይ፣ መሓሪ ተወልደን ክልቲኦም ካብ ኤሪተል፣ ቴድሮስ ተስፋልደት፣ ቶማስ ጎይትኦም፣ ናታን መድሃኔ ሰለስቲኦም ካብ ኣስቤኮ፣ ሃገር ዓንደማርያም ካብ ሰምበል፣ ከምኡውን ኣብቲ ዕለት ሓያል ብቕዓት ዘርኣየ ንያት ርእሶምን ካልእ ናይ ውልቂ ተቐዳዳማይ መንሱር በሽርን ሓቒፋ ናብ ኣስመራ ኣቕንዐት። ኣብዛ ጉጅለ ዝነበሩ ተቐዳደምቲ ዓቐብ መንጉዳ ምስ ወጻእካ ንዘሎ ጎላጉል ብሓያል ናህሪ ተተሓሓዝዎም። ዓዲ ጓዕዳድ ምስ በጽሑ ካብታ ሸሞንተ ዝኣባላታ ቀዳመይቲ ጉጅለ ናይ ውልቂ ተቐዳዳማይ መንሱር በሽር ሃንደበት ዘልሓጥ በለ። ዝተረፉ ተቐዳደምቲ ሓያል ቅጽበታዊ ውድድር ኣካይዶም። በዚ መሰረት ድሕሪ 2 ሰዓት 35 ደቂቕን 38 ካልኢትን ዝወሰደ ግዜ ተቐዳደምቲ 41 ኣስቤኮ፣ ሃገር ዓንደማርያም ካብ ሰምበል፣ ንያት ርእሶም ብውልቂ፣ ናታን መድሃኔ ካብ ኣስቤኮ፣ መሓሪ ተወልደ ካብ ኤሪተል፣ ቴድሮስ ተስፋልደት ካብ ኣስቤኮ፣ ፊሊጶስ ክብረኣብ ካብ ሰምበል፣ ኣቤል ሮቤል ካብ ሰምበል፣ ግርማይ መድሃኔ ካብ ኣስቤኮ ክሳብ 10ይ ተርታ ሒዞም። ክቡራት ተዓዘብቲ፣ ተቐዳደምቲ ማውንቴን ባይክ ጽባሕ ቀዳም ኣብ ከባቢ ኤክስፖ፣ ተቐዳደምቲ ኩለን ዲቪዥናት ድማ ሰንበት ኣብ ሞኖፖሊዮ ናይ ሻምፒዮን ውድድር ከካይዱ እዮም።